ሓዲርኩም? ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ንኹላኻትኩም ይኹን። ካብ እግዚኣብሔር ኣቦና ካብ ጐይታና ኢየሱስ ክርስቶስ ጸጋን ሰላምን ይብዝሓልኩም። እግዚኣብሔር ኣምላኽና ዝተመስገነ ይኹን። ኣብዘን ክልተ መዓልቲ እግዚኣብሔር ረዲእና ብቓሉ ብመንፈሱ ኣብ ማእኸልና ነይሩ። ዓርቢ ምሸት ጽዋዓኻ ፈጽም ዝብል ኢና ተማሂርና። ኣብተን ኣብ ሓድሽ ኪዳን ዘለዋ ሸውዓተ ዓይነት ጽዋዓታት ሓንቲ ካብኣታተን ነፍሲ ወከፍና ናብ ሕብረት ወዱ ኢና ተጸዊዕና። ስለዚ ነዚ ጽዋዓ እዚ ክንምልእ ስለ ዝተጸዋዕና ጽዋዓና ንፈጽም ዝብል ሓሳብ ዘለዎ ተማሂርና። ትማሊ ድማ ካብ ጻዕርን ከቢድ ጾርን ናብ ዕረፍቲ ምእታው ዝብል። ኣምላኽና ዝተመስገነ ይኹን። እግዚኣብሔር ኣምላኽና ናይ ዕረፍቲ ኣምላኽ እዩ። ኣሜን ዶኒ? ሎም መዓልቲ ኸዓ እግዚኣብሔር ኣምላኽ ዝተመስገነ ይኹን። ኣርባዕተ ነገር ክንዛረብ ኢና። ኣርባዕተ ቃላት እየን፣ ብአን ዘክርወን ኢኹን። ጠቓኹም ዘሎ ሰብ ከም ዝበልዎ ኢኹም። ዘክር በልዎ። ህነጽ በልዎ። ሓሉ በልዎ። ኣናግፍ ከኣ በልዎ። ሃሌሉያ። ኢየሱስ ክርስቶስ ጐይታ እዩ። እዚ በዘን ኣርባዕተ ነገር ጐይታ ክዛረበና እዩ። መልእኽትና ኣብ መልእኽቲ ይሁዳ ኢና። ኣብታ ሓጻር ምዕራፍ ኣብኣ ኢና ከነንብብ እሞ ኣንቢብና ክንጽሊ ኢና። መልእኽቲ ይሁዳ ሓንቲ ምዕራፍ እያ፣ ካብ ፍቕዲ 18። ንስኻትኩም ግና ኣቱም ፍቑራተየ፣ ነቲ እቶም ሃዋርያት ጐይታና ኢየሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኦም ኢሎም ቅድም ዝነገርኹም ቃላት ዘክርዎ። እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም። ንስኻትኩም ግና ኣቱም ፍቑራተየ፣ በቲ ካብ ኩሉ እተቐደሰ እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነታ ናብ ህይወት ዘለኣለም ዘብጽሕ ምሕረት ጐይታና ኢየሱስ ክርስቶስ እናተጸበኹም፣ ንርእስኹም ብፍቕሪ ኣምላኽ ሓልውዋ። ንገሊኣቶም ነቶም ዝጠራጠሩ ኣረድእዎም፣ ንገሊኣቶም ካብ ሓዊ መንጢልኩም ኣናግፍዎም። ንገሊኣቶም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጹሎም። ነቲ ካብ ውድቀት ዘበለ ክሕልወኩም፣ ብሓጎስን ብዘይነውርን ኣብ ቅድሚ ክብሩ ክቕበለኩም ዝከኣሎ፣ ነቲ ብኢየሱስ ክርስቶስ ጐይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናት ሕጅን ንኹሉ ዘለኣለምን ክብርን ግርማን ሓይልን ስልጣንን ይኹኖ። ኣሜን። ቅዱስ እግዚኣብሔር ኣምላኽና ነመስግነካ ኣለና። በዛ መዓልቲ እዚኣ ድማ እግዚኣብሔር ኣብ ጽላል ህልውናኻ ኮይንና ካባኻ ክንሰምዕ፣ ካባኻ ክንመሃር፣ ብቓልካ ክንህነጽን ክንጸናናዕን፣ ብቓልካ ክንስተኻኸልን ንጽበየካ ኣለና። መንፈስ ቅዱስ ብርሃን ናይ ቃልካ ክትበና፣ ሓይሊ ናይ ቃልካ ኣብ ማእኸልና ክግለጽ፣ ከምቲ ኣቐዲምካ እግዚኣብሔር ኣምላኸይ ነታ ቅርጽን መልክዕን ዘይነበራ ዓለም ብቓልካ ጽብቕቲ ዝገበርካያ፣ ውቅብቲ ዝገበርካያ፣ ሎሚ ኸዓ ህይወትና፣ ናብራና፣ ኣገልግሎትና፣ ሓዳርና፣ ደቅና፣ ኩሉ ዘለና ኩሉ መልክዕን ውቃበን ክህልዎስ ብቓልካ ሸብ ግበረና፣ ቅርጺ ሃበና፣ ኣስተኻኽለና፣ መሃረና እግዚኣብሔር። ካባኻ ምቕባልን ምሃብን ክኾነልና ንጽሊ ኣለና። ብኢየሱስ ስም ኣሜን። መልእኽቲ ይሁዳ፣ ጸሓፊኡ ይሁዳ ሓዊ ጐይታና ኢየሱስ ክርስቶስ እዩ። ራብዓይ መትሎ ማለት እዩ። ራብዓይ ሓዊ እዩ ማለት እዩ። እቶም ተምሃሮ ናይ መጽሓፍ ቅዱስ ጐይታ የሱስ ምስ መተ ምስ ተንስአ እዩ ጐይታ ተቐቢሉ። መጀመርታ ኣይተቐበለን ነይሩ። ደሓር ግን ነቲ ዝጻረሮ ዝነበረ ጐይታ ኣገልጋሊ ኮይኑ ከገልግል ከም ዝጀመረ፣ እዛ መልእኽቲ እዚኣ ድማ ኣብ 66 ዓመተ ምህረት እዩ ጽሒፍዋ። ካበየናይ ቦታ ከም ዝጸሓፋ ኣይነግረናን እዩ። ኣበየናይ ኮይኑ ከም ዝጸሓፋ ኣይነግረናን እዩ። ግን ኣብ 66 ዓመት ኣቢሉ ኣብቲ ከባቢ ከም ተጻሕፈት። ሓንቲ ምዕራፍ እያ፣ 25 ጥቕሲ ኣለዋ። ኣብቲ ናይ እንግሊዝኛ ክንከይድ ከለና 613 ቃላት ኣለዋ ብኣ። ከነጽንዓ ምናልባት እቲ ባይታ ክኾነና። 22 ጥቕስታት ብታሪኻዊ ኣጸሓሕፋ እየን ተጻሒፈን። ክልተ ጥቕስታት ድማ ትንቢታውያን እየን። እታ ሓንቲ ዝተፈጸመት ትንቢት እያ፣ እታ ሓንቲ ድማ ዘይተፈጸመት ትንቢት እያ። ነታ መጽሓፍ ወይ ድማ ነታ መልእኽቲ ኣብ ክልተ ከፊልና ከነጽንዓ ንኽእል ኢና። ካብ 1 ክሳብ 16 ዘሎ ጥቕሲ እቲ ኣብታ ማሕበርን ኣብቲ ዘመንን ዝነበረ ሽግር፣ ጠንቅታቱ እንታይ ከም ዝነበረ ጸገማቶም እዩ ዝነግር። ካብ 17 ክሳብ 25 ዘሎ ድማ መፍትሒ ናይቲ ኣብ ማእኸሎም ዘሎ ሽግር እዩ ዝዛረብ። ሎሚ እቲ ክፋል ወሲድናዮ ዘለና ካብቲ መፍትሒ ክኸውን ዝሃቦም ኣርባዕተ ነገራት ኢና ክንዛረብ። ኣምላኽ ዝተመስገነ ይኹን። ከምቲ ዝበልኩኹም ኣቐዲምና፣ እታ ቀዳመይቲ መምርሒ ዝህቦም ዘሎ፣ እቲ ብሃዋርያት ዝተነግረኩም ዝተምሃርኩሞ ትምህርቲ ዘክርዎ ኢኹም ይብል ኣሎ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ምዝካር ኣብ ህይወት ናይ ወዲ ሰብ ዘየቋርጽ መስርሕ እዩ፣ ፕሪንስፕል እዩ። ሰብ ኣብዚ ምድሪ እዚ ክነብር ከሎ ኩሉ ግዜ ዝዝክሮ ነገር ኣሎ። ገለገለ ሰብ ዝሓለፎ ሕማቕ ነገር፣ ኣብ ህይወቱ ዘጋጠሞ ከቢድ ነገር እናዘከረ ይነብር። ገለገለ ሰብ ድማ ጽቡቕ ነገር ኣብ ህይወቱ እናዘከረ ይነብር። ሎሚ እግዚኣብሔር ኣምላኽ ረዲእና፣ እንዝክሮ ነገር ክጠቕመና ዝኽእል፣ ንቕድሚት ክደፍኣና ዝኽእል፣ ከበርትዓና ዝኽእል፣ ካብ ጌጋ ክሕልወና ዝኽእል ነገር ክኸውን ካብቲ ቃል ኣምላኽ ክንርኢ ኢና። ኣምላኽ ዝተመስገነ ይኹን። ብብዙሕ ኩነታት፣ ብብዙሕ መከራ ዝሓለፍና ህዝቢ ስለ ዝኾንና ድማ ሓደ ኣዋጅ ክንእውጅ ኢና። ኣምላኽ ዮሴፍ እዩ ኣምላኽና። ኣሜን ዶኒ? መን እዩ ኣምላኽና? እስኪ ኣምላኽ ዮሴፍ እዩ ኣምላኸይ በሉ። በዚ ክንጅምር ጽቡቕ እዩ። ዮሴፍ መንእሰይ ኮይኑ ሕልሚ ዝነበሮ መንእሰይ እዩ። ብገዛ ኣሕዋቱ ኣብ ገዝኡ ኣቢዝ ዝኾነ፣ ዝተሸጠ፣ ዝተናዕቐ፣ ብዙሕ ዝተጎድአ ሰብ እዩ። ኣብ ገዝኡ ኣሕዋቱ ብዙሕ መጉዳእቲ ዝጎድእዎ ሰብ እዮም። ኣብ መወዳእታ ድማ ተሸይጡ፣ ኣብ ግብፂ ድማ ብዙሕ መከራ ኣጋጢምዎ። ነገር ግን እቲ መከራ ዘረስዕ ኣምላኽሲ ዝነበሮ ጸበብኡ ስለ ዘረስዖ ከምዚ ኢሉ፣ ኣምላኽ ዝተመስገነ ይኹን፣ "እግዚኣብሔር ኣምላኸይ መከራይ ኣረሲዕኒ እሞ ምናሴ ሂብኒ" ኢሉ። ሃሌሉያ። ኧረ ኣሜን እባኒ። እግዚኣብሔር ኣምላኸይ ዝሓለፍክዎ ጸበባ፣ ዝተጎዳእክዎ መጉዳእቲ፣ ኣቢዝ ዝኾንክዎ ነገር ኣረሲዕኒ እሞ ምናሴ ሂብኒ። ሃሌሉያ። ኧረ ኣሜን እባኒ። መታን መንፈስ ቅዱስ ኣብ ህይወትና ጽቡቕ ነገር ምዝካር ክኽእል፣ ዘበርትዓና ዘበለ ነገር፣ ንቕድሚት ዝደፍኣና ዘበለ ነገር፣ ሃዋርያዊ ዝኾነ ነገር ክንዝክር ክንክእልሲ፣ እግዚኣብሔር ኣምላኽ ኣብ ህይወትኩምን ኣብ ቤትኩምን ምናሴ ይወለድ። ክብሪ ንጎይታ ይኹን። ሓደ ካብቲ ኣብ መንጎ ናይ ሳይኮሎጂ ፍልስፍናን ናይ ክርስትና ፍልስፍናን ንፈላለየሉ ነገር እንታይ እዩ መሲልኩም? ሳይኮሎጂ ካብቲ ዝሓለፍካዮ፣ ካብቲ ዝተጎዳእካዮ፣ ካብቲ ዘጋጠመካ መከራ ዝተላዕለ ኣብ ህይወትካ ገለ ኮንሲኮንስ ኣሎ፣ ገለ ጸገም ኣለካ። እዚ ጸገም እዚ ድማ ክፍወስ ስለ ዘይክእል ከም ቆልዓ እናተሃናሃንካያ ንኹሉ ግዜ እንታይ ክትገብር ኢኻ? ክትከይድ ኢኻ እዩ ዝብለና መጽሓፍ ቅዱስ። ከኣ እወ መከራ ሓሊፍካ ኣለኻ፣ እወ ተጎዲእካ ኣለኻ፣ እወ ብዙሕ ነገር ሓሊፍካ ኣለኻ። ኣምላኽካ ግና፣ ኣምላኽኪ ግና መከራ ዘረስዕ ኣምላኽ እዩ። ምናሴ ዝህብ ኣምላኽ እዩ። በሰላታት ዘጥፍእ ኣምላኽ እዩ። ትራማታት ዝፍውስ ኣምላኽ እዩ። ንሽግርካ ዘሕዊ ኣምላኽ እዩ። ኧረ ኣሜን እባኒ። እዚ ምዃኑ ተኣሚንና ናብቲ ሓሳበይ ቅድሚ ምኻደይ፣ በጃኻትኩም ህዝቢ ኣምላኽ፣ ኣብ ቤትኩም ዘሎ ትርእይዎ ስእሊ፣ ትርእይዎ ክዳን፣ ትርእይዎ መጽሓፍ ንድሕሪት መሊሱ ስቓይኩም ዘዘክረኩም ተኾይኑ ጣዖት እዩ ኣብ ገዛኹም፣ ኣቃጽልዎ። ኣለኹም ዶ ምሳይ? ሎሚ እግዚኣብሔር ዘክሩ ዝብለና ነገር ክንዝክር ጥራይ። ኣሜን እባኒ። እቲ ዘክር ዝብለኒ ነገር ክዝክር በሉ እስከ። ሃሌሉያ። ጎይታ ዘክሮ ዝበለኒ ነገር ክዝክር። ሃሌሉያ። መንፈስ ቅዱስ ኣብ ህይወተይ ናይ ምዝካር ስራሕ ክሰርሕ ምእንትሲ ጣዖት ካብ ቤትና ይተኣለ። ስእሊ ተኾይኑ ንቕደዶ፣ መጽሓፍ ተኾይኑ ንቕደዶ፣ ንብረት ተኾይኑ ንግሓፎ። መጽሓፍቶም ኣቃጺሎም እዮም ኣብ መጽሓፍ ቅዱስ። ኣምላኽ ዝተመስገነ ይኹን። ፈቲና እቲ ቃል እግዚኣብሔር ዝብለና ዘሎ፣ ዘክርዎ ዝብለና ዘሎ ነገር ክንዝክር። ኣሜን ዶኒ? ተቐዳመይቲ እንታይ እዩ ዝብል ዘሎ? ነቲ ሃዋርያዊ ትምህርቲ እንታይ ግበርዎ ኢኹም? ዘክርዎ ኢኹም። እቲ ፍልልዩ ናይዚ ሕጂ ዘመንን ኣብቲ ሽዑ ዝነበርና ዘመንን፣ ኣብ ግዜ ሃዋርያት ፍሉጥ መዐቀኒ ናይ ኩሉ ትምህርትታት ሃዋርያዊ ዝበሃል ትምህርቲ ነይሩ። ኣለኹም ንምሳይ? ከምዚ ተገሊጹለይ ዘይትብሎ ንዝኾነ ይኹን ዓይነት ትምህርቲ፣ ንዝኾነ ይኹን ብርሃን፣ ምድሓን ማለት እንታይ እዩ? እቲ ሃዋርያዊ ትምህርቲ። ጽድቂ ማለት እንታይ ማለት እዩ? መንነት የሱስ እንታይ ማለት እዩ? ጽድቂ ቅድስና እንታይ ማለት እዩ? ትኹል ዝኾነ ስታንዳርድ ዝኾነ ሃዋርያዊ ትምህርቲ ነይሩ። እግዚኣብሔር ናብኡ ይምለሰና። ኣሜን ዶኒ? ስለዚ መላገጽቲ ክትንስኡ እዮም፣ ዘስሕቱ ነቢያት ክትንስኡ እዮም፣ መምሃራት ክትንስኡ እዮም፣ ከጋግዩኻ ናባኻ ዝመጹ ነገራት ክትንስኡ እዮም። እሞኒ ከይትጋገ ምእንቲ፣ ከይትስሕት ምእንቲ ሲ እቲ ሃዋርያዊ ትምህርቲ እንታይ ግበሮ ኢኻ? ዘክሮ ኢኻ። ዘክሮ እስኪ በልዋ። ሃሌሉያ። ግን ሓደ ነገር ክነግረኩም፣ ክትዝክር ኣቐዲምካ ክትመሃር ኣለካ። መሰረታዊ ዝኾነ ሃዋርያዊ ትምህርቲ መዐቀኒ ክኾነና ዝኽእል፣ ንኹሉ ትምህርትታትና፣ ንኹሉ ህይወትና፣ ንኹሉ ኣገልግሎትና ክንዕቅነሉ ንኽእል ስታንዳርድ ዝኾነ ሃዋርያዊ ትምህርቲ የድልየና ኣሎ። ኣሜን እባኒ። ኧረ ኣሜን እባኒ። ይምለሰና ዶ ናብቲ ሃዋርያዊ ትምህርቲ? ተገሊጽለይ እዩ፣ ከምዚ እዩ ዝርዳእኒ ትብሎ ዘይኮነሲ፣ you have to be submit to the apostolic teaching። ኢየሱስ ክርስቶስ ጎይታ እዩ። ካብዚ ንሕና ንምህሮ ዘለና ትምህርቲ፣ ካብዚ ጥዑይ ትምህርቲ፣ ካብዚ መሰረታዊ ዝኾነ ትምህርቲ ካልእ ምህሮ ዝምህር ዋላ መልኣኽ እንተኾነ ውጉዝ እዩ ኢሉ። ኣለዉ ነብሳይ? እግዚኣብሔር ይርዳእና። ስፔሻሊ ንሕና ኣብዚ ወለዶ እዚ ኣርኪብና ዘለና። ብዙሕ ግዜ ስለ ዘይብለይ ናብኡ ኣይከይድን እየ፣ ግን እታ ምዝካር ትብል መምርሒ ሰለስተ ነገር ንዘክር። ጎይታ ክረድኣና ምእንቲ። ኣሜን ባኒ። እስኪ ዘክር በልዎ። ሰለስተ ነገር ዘክር በልዎ። ሕጂ እታ ቀዳመይቲ እቲ ትኽክለኛ ዝኾነ ካብ ጌጋ፣ ካብ ስሕተት ክሕልወካ ዝኽእል ሃዋርያዊ ትምህርቲ። ሕጂ መንፈስ ቅዱስ ከኣ እንታይ ይሰርሑ መሲልኩም? ሓደ ካብቲ ስራሕ ናይ መንፈስ ቅዱስ መዘከሪ እዩ። ኧረ ኣሜን እባኒ። ከምዚ ኢሉ፣ "እቲ ኣቦ ብስመይ ዝሰደልኩም መጸናንዒ መንፈስ ቅዱስ ንኹሉ ክምህረኩም ዝነገርኩም ዘበለ ኸኣ እንታይ ክገብረኩም እዩ? ከዘክረኩም እዩ።" ኧረ ኣሜን እባኒ። እስኪ መንፈስ ቅዱስ ከዘክረካን ከቑጽረካን ፍቐደሉ በሉ። ሃለሉ። ኧረ ኣሜን እባኒ። መንፈስ ቅዱስ ነቲ ቁኑዕ ክትጋገየሉ ዘይትኽእል ዕሪ መገዲ መንነትካ ከርእየካ ዝኽእል፣ ሃሌሉያ፣ ናብ ኣምላኽ ከቕርበካ ዝኽእል፣ ፍርሃት ኣምላኽ ኣብ ልብኻ ከውርደልካ ዝኽእል፣ ንእግዚኣብሔር ብቕንዕና ከተገልግለሉ ትኽእል ሃዋርያዊ ትምህርቲ ከዘክረኩም፣ መንፈስ ቅዱስ ከዘክረና ዕድል ነፍቅደሉ። ኣሜን እባኒ። እዚ ብምግባር እንታይ ጥቕሚ ክንረክብ ኢና መሲልኩም? ካብ ውድቀት ክንሕሎ ኢና፣ ካብ ስሕተት ክንሕሎ ኢና። ኣሜን ዶኒ? ብዙሕ ደሲፍ ዝገብረና ነገራት። ሕጂ ዓብዪ ቻለንጅ እዩ ዘለና ንሕና። እቲ ሃይማኖታዊ መስሓቲ ዝኾነ ትምህርትታት ኣሎ። ልዕሊ ኩሉ ድማ እቲ ናይ ሂመኒዝም ትምህርቲ፣ ልዕሊ ዝኾነ ይኹን ንዓለም ዝውሕጣ ዘሎ፣ ንቤተ ክርስቲያን ዘፍርሳ ዘሎ ናይ ሂመኒዝም ፍልስፍና ንቤተ ክርስቲያን የፍርሳ ኣሎ። ኣለኹም ዶ ምሳይ? ስለዚ ነዚ ዓይነት ዓብዪ ማዕበል ከይተጋገና፣ ካብ ስሕተት ተሓሊና፣ በቲ ኣምላኽ ዝበለና ክንኣቱ ክንወፅእ ምእንትሲ ሃዋርያዊ ትምህርቲ ዘክሮ ይብለና ኣሎ። ኣሜን ዶኒ? እስኪ ሃዋርያዊ ትምህርቲ ዘክር በሉ። ሃለሉ። ካልኣይ ዕብራውያን 12 ፍቕዲ 2ን 3ን፣ ናቲ ሕብረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትናን ደምዳሚያን የሱስ ንጠምት። ምእንቲ ኸይትደኽሙን ነፍስኹም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ ኢኹም። ሃሌሉያ። ኧረ ኣሜን እባኒ። እስኪ ናይ መስቀል ስራሕ ዘክር በሉ። ሃሌሉያ። ብክርስቶስ ዝተወደአ ነገር ዘክር በሉ። ሃሌሉያ። ነፍስኻ ከይትሕለል፣ ከይትደክም፣ ምእንትሲ ሓደ ነገር ዘክር ይብል ኣሎ። እቲ ኣብ መስቀል ዓብዪ መከራ ተዓጊሱ ዝተዓወተ ጎይታ የሱስ ንሱ ኣካምፕሊሽ ዝገበሮ ነገር ዘክር። ኣሜን እባኒ። ኧረ ኣሜን እባኒ። እስከ ኣብ ዝኾነ ኮንካ ክዝክር ትኽእል ኢኻ በልዎ። ሃሌሉያ። እዚ ምዝካር ዝብል ሓሳብ ሰፊሕ እዩ። ምዝካር፣ ምፍላጥ፣ ምስትንታን፣ ኢንቨስቲጌት ምግባር፣ ምርኣይ ብዙሕ ሓሳብ ዘለዎ እዩ። ግን ኣሕዋተይ፣ ኣብ ህይወትና ከይንደክም፣ ኣብ ህይወትና ከይንሕለል፣ ኣብ ህይወትና ኣእዳውና ኣላሽ ከይብለና ምእንትሲ እንታይ ይብለና ኣሎ? እቲ ክርስቶስ ዝገበረልኩም ነገር ዘክሩ ኢኹም። ኧረ ኣሜን እባኒ። መዓልታዊ ንህይወትና እዚ ሓቂ እዚ ክነዘክራ ኢና። ሃሌሉያ። ዕዳይ ከፊልለይ፣ ሕማመይ ወሲድለይ፣ መርገመይ ሴርለይ። ኢየሱስ ክርስቶስ ጎይታ እዩ። ጽዋዕ ሞት ሴቱ ጽዋዕ ህይወት ይህበኒ። መሪር ሰትዩ ምቁር ነገር ይህበኒ። ሸኽመይ ወሲዱ ጾር ናቱ ኣካፊልኒ። ስለዚ ጎይታ ዝገበሮ ነገር ብምዝካር፣ ነቲ ኣብ መስቀል ዝተፈጸመ ሓቂ ብምዝካር ወይ ብምርኣይ ናብኡ ፎካስ ብምግባርሲ ነፍስኻ ከይትሕለል ትገብራ። ኣለኹም ነምሳይ? ዮናስ ወዲ ኣሚታይ እንድሕር ሓቲትኩሞ፣ ንኣምላኽ እኳ እዩ ዘይተኣዘዘ። ኣምላኽ ግበር ዝበሎ ነገር ኣይገበረን። ደን ክሃድም ኣብታ መርከብ ናብ ተርሲስ እንዳኸደ ከሎ ማዕበል ምስ ኣጋጠሞም፣ ኣነ ካብ ፍቓድ ኣምላኽ እሃድም ኣለኹ ኢሎም ናብ ባሕሪ መስ ኣእተውዎ፣ ነባሪ ዓሳ ውሒጥዎ። ኣብቲ ውሽጢ ነባሪ ዓሳ ኮይኑ በቃ፣ ኣዕጽምቲ መዓናጡ ናይቲ ዓሳ ንኹሉ ነገር ምስ ሓዘዞ ኣብ ሲኦል ከም ዘሎ እዩ መሲልዎ። ነፍሰይ ምስ ኣሕለውለወት ኢሉ። ነፍሰይ እንታይ ምስ ገበረት? ነፍሰይ ምስ ኣሕለውለወት። ረኣይዎ። ካብ ውሽጢ ከብዲ ዓሳስ ነፍሱ ከተሕለሉ ምስ ጀመረት፣ ነፍሱ ክጭነቕ ምስ ጀመረሲ፣ ካብኡ ናብ መቕደስ ኣምላኽ ኣዒንቱ ጠሚተን። ኣምላኽ ዝተመስገነ ይኹን። ኣምላኽ እንታይ ምዃኑ ዘኪሩ፣ ምሕረት ኣምላኽ ክርኢ ጀሚሩ፣ ኣብ መቕደስ ኣምላኽ ዘሎ ነገር ክዝክር ጀሚሩ። መብጽዓይ ክፍጽም እየ ምስ በሎስ፣ እግዚኣብሔር ተፍኣዮ ኢልዎ። ክብሪ ንጎይታ ይኹን። ኣሜን ዶ? ኣብ ዝኾነ ይኹን መከራ ተዋሒጥካ፣ ኣብ ዝኾነ ይኹን ጸበባ ተዋሒጥካ፣ ኣብ ዝኾነ ነገር ተኸቢብካሲ፣ የሱስ ወድኦ ክትዝክር ትኽእል ኢኻ። ኧረ ኣሜን እባኒ። የሱስ ዝፈጸመልካ ነገር፣ ሓይሊ ናይ መስቀል ኣብ ህይወትካ ክገሃድ፣ ዝተፈጸመ ነገር ኣብ ህይወትካ ክኸውን ምእንትሲ፣ ከይትደክሙ፣ ነፍስኹም ከይትሕለል፣ ነቲ ብመስቀል ዝተፈጸመልኩም ነገር ዘክርዎ። ኣሜን እባኒ። እስኪ ዘክር በልዎ። ምርጫ እዩ። አንድ ምረጥ፣ አንዱ ቁረጥ እዩ። እንታይ ኢኻ ክትዝክር ትደሊ? መከራኻ፣ ጸበባኻ፣ መመሊሱ ከተንጸርጽ ዝገብረካ፣ ክጭነቕ ዝገብረካ፣ እስፔሻሊ፣ ብስኮባ ከይተውፃኒ ኣሓተይ፣ እዚኣ ግን ንዓኻትክን with all respect፣ ኣይርስዓን እየን እየን ዝበሃላ ደቂ ኣንስትዮ። ሓቀይ ምሽ? ግን መንፈስ ቅዱስ ረዲእወንሲ ይርስዓ እየን። ኣሜን ዶኒ? ናይ 10 ዓመት ኣይትዘክር ኢኻ፣ ኣይትመለስ ኢኻ። ጎይታ መንፈስ ቅዱስ ኣብ ውሽጥኻ እዩ ዘሎ። እንታይ ኢሉ ኪዳን ኣትይልና? የሱስ ክርስቶስ ባዕሉ ኪዳን ኣትይልና፣ መንፈስ ቅዱስ ምስ መጸሲ ኣባኻትኩም ናይ ምዝካር ኣገልግሎት ክገብር እዩ። ኣሜን ዶኒ? ኣባኻትኩም እንታይ ክገብር እዩ? ናይ ምዝካር። ሳምታይምስ እኮ ንሕና እታ ሓንቲ ትገልጸና ቢብ ቢብ ትብል ከም ናይ ረጋቢት ኣለሃና፣ እሳ ጥራይ እያ ትመስለና ናይ መንፈስ ቅዱስ። ኣለኹም ዶ ምሳይ? ኖ፣ ኖ፣ ኖ። ኣብ ህይወትና ዝገብሮ መዓት ስራሕ ኣሎ። ኣሜን ዶኒ? መንፈስ ቅዱስ የዘክር እዩ እስከ በሉ ሃሌሉያ። ስለዚ ከዘክረና መንፈስ ቅዱስ ከነፍቅደሉ። እታ ሳልሰይቲ ድማ ኣብ ህይወትካ ትማል ዝገበረልካ ነገር፣ ካበይ ከም ዝመጻእካ፣ ካበይ ከም ዝተንሳእካ ዘክር ኢኻ። ኣሜን ዶኒ? ኧረ በጃኻ ካበይ ከም ዝመጻእካ ዘክር። እዋይ፣ እዚ መድሃኒ ኣለም ጥዑም ኣሜሪካ ዘምጽኣኒ መዓልትስ ክንደይ ብርኽቲ መዓልቲ እያ። ኣለኹም ንምንታይ? ትማሊ ዝገበረልካ ነገር ዘክር። እግዚኣብሔርሲ ዘመናት ምስ ሓለፈ፣ ዘመናት ምስ ሓለፈ፣ በቲ ነቢ ገይሩሲ፣ ህዝበይ ካብ ምንታይ ከም ዝበቆልኩም፣ ካብ ምንታይ ተጨንዲሕኩም ከም ዝወጻኹም፣ ኣብርሃም ካበይ ከም ዘምጻእክዎ እንታይ ግበሩ ኢኹም? ዘክሩ ኢኹም። ቀዳማይ፣ እቲ መሰረታዊ ዝኾነ ካብ ጌጋ ክሕልወና ዝኽእል ሃዋርያዊ ትምህርቲ ብምዝካር ካብ ስሕተት ትሕሎ። ካልኣይ፣ እቲ የሱስ ክርስቶስ ኣብ መስቀል ዝፈጸሞ ስራሕ ብምዝካር ነፍስኻ ካብ ምሕላል ትሕሎ። ሳልሳይ፣ ትማሊ እግዚኣብሔር ዝገበረልካ ነገር ብምዝካር ድማ ሎሚ ንጎልያድ ኣንሂልካዮ ክትሓልፍ ይገብረካ። ሎሚ ኣብ ቅድሜኻ ንዝተቐመጠ ጎቦ ሰጊርካ ክትሓልፍ ይገብረካ። ዳዊት ወዲ እሰይ እንታይ ኢሉ መሲልኩም? ከባጭው ምስ ጀመረ፣ ንህዝቢ ኣምላኽ ከጨንቕ ምስ ጀመረ፣ ባይዘወይ ሓደገኛ እዩ እቲ ሰብኣይ። ይፈልጦ እዩ ንህዝቢ ኣምላኽ ከመይ ገይሩ ከም ዝጨንቕ። ንግሆ ትስእ ኢሉሲ፣ ዝገጥመኒ ተልዩ ይምጻእ፣ ንዓይ ተስዒሩኒ ባሮትኩም ክንከውን፣ ተዘይስዒሩኒ ኸዓ ንስኹም ኩሉ ግዜ እንታይ ክትኮኑ ኢኹም? ህርባ ኩላቶም ይሃድሙ። ሙሉእ መዓልቲ እዛ ዘረባ እዚኣ 12 ሰዓት እያ ትሰርሕ እዛ መርፍእ እዚኣ። 12 ሰዓት ከተጨንቖም ትውዕል እሞ ፀሓይ ክትዓርብ ከለኻ ቅልቅል ይብሎም። ለይቶም ሕማቕ ክኸውን እኳ እዩ። ትስእ ኢሉ ድማ ዝገጥመኒ ተሎ ይምፃእ። ባይዘወይ ከስሕቐኩም። ናይ መጀመርታ ካብ ኢትዮጵያ ምስ ተመለስናሲ፣ ክንምህር ኢልና ኣብ ናቕፋ ኸድና። እዚ ቅድሚ ቀዳማይ ኣገልግሎት እዩ። ሕጂ ኣብቲ ጫካ፣ ኣብቲ በረኻ ኢና ነርና። ድሓር፣ እንታይ ይበሃል ነይሩ? ኣብዚ ሓምሻይ መስርዕ ኣለዉ፣ ተጠንቀቑ ይበሃል ነይሩ። ድሓር ኣብ ደገ ተሰሪዕካ ኢኻ ትደቅስ። ለይቲ ተሰሪዕና ከለናሲ፣ ጻዕዳ ኣድጊ ደርገም፣ ደርገፍ፣ ደርገፍ፣ ደርገፍ እንዳበለት ብለይቲ ትመጽእ ነይራ። ሕጂ እቲ ቀዳማይ ዋርድያ ዝነበረ ጻዕዳ ጀለብያ ዝገበረ ሰብ ዝመጽእ እሞ፣ ድሓር ነዛ ጋንታ ብምሉእ ሓምሻይ መስርዕ መጺኦም ብለይቲ ዝኹሉ ግልጥምጥምጥም ብጎቦ ዝጸድፍ ጸዲፉ፣ ዝልሕጸጽ ተላሓጺጹ፣ ስበር ንግሆ ሽዑ ናብቲ ሕክምና ምስ እዚኦም ደኣ ምንታይ ዝተወግኡ እዮም? እዚኦም ሲ ኣብ ግንባር ሓምሻይ መስርዕ እንታይ እታ ናይ ምሸት መርፍእ ድማ ውግእ መሰበሎም ለይቶም ተዘሪጋ ትሓድር ማለት እዩ። ልክዕ ከምኡ ክገብር ምስ ሰምዐ ዳዊት ወዲ እሰይ እንታይ ኢሉ መሲልኩም? ትማሊ፣ ትማሊ እስከ በል ሃሌሉያ። እስኪ ትማሊ በል ሃሌሉያ። ትማሊ እስከ በል ዓው ኢልካ። ካብ ኢድ ኣንበሳ ዘናገፈኒ፣ ካብ ኢድ ድቢ ዘድሓነኒ፣ ካብ ሞት ዘወፅኣኒ፣ እቲ ዝረድኣኒ፣ እቲ ዝደገፈኒ ዘሎ፣ ዘጨንቐኩም ዘሎ ረጊጸዮ ክሓልፍ እየ። ክሳዱ ንኣዕዋፍ ሰማይ ክህበን እየ። ክብሪ ንየሱስ ይኹን። ትማሊ ዝገበረልካ ዘክር። እታ ዝተጨነቅካላ ግዜ ጎይታ ዝረድኣካ፣ ሞይተ ኣብ ዝበልካ ዝተንስኣልካ፣ ተወዲኡ ዝበልካ ሎሚ ኣይተለወጠ። ኧረ ኣሜን እባ። እቲ ናይ ትማሊ ጎይታ ሎሚ ከሳግረኒ እዩ። ናይ ትማሊ ጎይታ ሎሚ ከዐውተኒ እዩ። ናይ ትማሊ ጎይታ ሎሚ በልዎ እስኪ። ዘክር በልዎ፣ ሃሌሉያ። ኧረ በጃኻትኩም ዘክር በልዎ። ግን ምርጫ እዩ። ህዝቢ ኣምላኽ በጃኻትኩም እንታይ ከም ትዝክር ምረጽ ኢኻ። ኣብ ገዛና ኸይድናሲ እንድሕር ውድቀትናን ስንፍናናን ዘዘክረና ነገር ተልዩ ንሱ ጣዖት እዩ ንበሎ ነቃጽሎ። ኧረ ኣሜን እባኒ። ኢድ ኣምላኽ ዘርእየና፣ ምሕረት ኣምላኽ ዘርእየና፣ ሓይሊ ኣምላኽ ዘርእየና፣ ክብሪ ኣምላኽ ዘርእየና ነገራት እናዘከርና ሎሚ ክስዕር እዩ። ሃሌሉያ። ስለዚ ብምዝካር ሰለስተ ነገር ኢለ ኣለኹ፣ ክቕልጥፍ ምስታ ግዜ ክኸይድ። ብምዝካር ካብ ስሕተት ትሕሎ። ሃዋርያዊ ትምህርቲ እንታይ ግበሮ ኢኻ? ዘክሮ እሞ ካብ ጌጋ ክትሕሎ ኢኻ። የሱስ ክርስቶስ ኣብ መስቀል ዝወድኣልካ ስራሕ ዘክሮ እሞ ነፍስኻ ካብ ምሕላል እንታይ ክትገብራ ኢኻ? ክትሕልዋ ኢኻ። ትማሊ እሞ ሎሚ ብዓወት ክትነብር ኢኻ። ሎሚ ክትገጥም ኢኻ። ኣሜን እባኒ። እስኪ ንጎልያድ ግጠሞ በልዎ። ሃሌሉያ። ኣለኹም ዶ ምሳይ? ጎልያድ ክትገጥሞ ጥራይ ዘለካ። ጎልያድ እንታይ ክትገብሮ እዩ ዘለካ? ንጎልያድ እንታይ ኢኻ ክትገብሮ ዘለካ? ክትገጥሞ ጥራይ ዘለካ። ጎልያድ ገጢምካ ናብ ደስቲኒኻ ክትኣቱ ግና፣ ባይ ዘ ወይ፣ ጎልያድ ንህዝቢ እስራኤል መጨነቂ እዩ ነይሩ። ሓቀይ ምሽ? ዘባህረሮም 40 መዓልትን 40 ለይትን ከም ሓንቲ መዓልቲ ኣባህሪርዎም፣ ኣሰንቢድዎም። ኣቤት ህርባ፣ ኣቤት ጉያ። ንዳዊት ወዲ እሰይ ግና ጎልያድ እንታይ እዩ ነይሩ? ናብ ደስቲንኡ ዝኣትወሉ ኣፍ ደገ እዩ ነይሩ። ኧረ ኣሜን እባኒ። እዚ ሎም መዓልቲ ዘጋጥመካ ዘሎ፣ እዚ ሎም መዓልቲ ዝገጥመኪ ዘሎ፣ ንሱ ኣፍ ደገ ክኾነልካ ምእንቲ ሲ ትማሊ ዘሳገረካ ኣምላኽ፣ ትማሊ ዝረዳእካ ኣምላኽ፣ ኤበነዘር በሎ። ሃሌሉያ። ረዳእየይ ኣይተለወጠን። ዘሳገረና ኣምላኽ ኣይተለወጠን። ዝፈወሰና ኣምላኽ ኣይተለወጠን። ዝባረኸና ኣምላኽ ኣይተለወጠን። ስም ኣምላኽ ዝተመስገነ ይኹን። ካልኣይ፣ ህነጽ በልዎ። ሕጂ ኣርባዕተ ቃላት ጥራይ ኢኹም ዘክሩ ኢለኩም ሎም መዓልቲ። እዛ ሰንበት እዚኣ ብኣርባዕተ ነገር ዘክርዋ ኢኹም። እታ ቀዳመይቲ ዘክር፣ እታ ካልኣይቲ እንታይ ግበር ኢኻ? ህነጽ። እስከ ዓው ኢልኩም ህነጽ በልዋ። እዛ ሳልሰይቲ ሓሉ እስከ በልዋ። ራብዐይቲ ኸዓ ኣናግፍ። ሎሚ ሚሽን ሒዝና ክንወጽእ ኢና። ኣሜን ዶኒ። ከምዚ ኢልዎም፣ ንስኻትኩም ግና ኢሉ፣ ኣቱም ፍቑራተየ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም ብመንፈስ ቅዱስ እውን እንታይ እንዳገበርኩም? እናጸለኹም። ኣሜን እባኒ። ኣብዚ ምድሪ እዚ ክንነብር ከለና፣ ነዚ ኣካላትና ብዙሕ ነገር ኢና ኢንቨስት ንገብረሉ። ሓኪም ኣለዎ። ሓቀይ ምሽ? ኢንሹራንስ ንኣትወሉ ኢና። በብግዜኡ ክዳን ንኸድኖ ኢና፣ ንምግቦ ኢና፣ ነዕርፎ ኢና፣ ንጥንቀቐሉ ኢና። ሓቀይ ምሽ? እዚ ኩሉ ጌርካ ግን እንዳጎበዘ ኣይኮነን ዝኸይድ፣ እንዳኣረገ እዩ ዝኸይድ። ኣለኹም ዶ ምሳይ? ዝገበርካ ተገበርካስ በቃ ተብሎ እሞኒ ምሽማሹ ኣይተርፎን እዩ። ጆን ዝበሃል ከዓ ውሽጣዊ ሰብ ኣሎ። ሃሌሉያ። ኧረ ኣሜን እባኒ። ሕጂ እዚ ውሽጣዊ ሰብ ድማ ንኽሕደስ ዝተፈጥረ እዩ። ንኽሕደስ ዝተፈጥረ እዩ። ክህነጽ ዘለዎ እዩ። ሃሌሉያ። ሕጂ እንታይ ይብሎም ኣሎ መሲልኩም? ከምቲ ንስጋኻ እትከናኸኖ፣ ከምቲ ንስኻ ኢንቨስት ትገብረሉ፣ መንፈስካ ድማ ምህናጽ የድልዮ እዩ። ክብሪ ንጎይታ ይኹን። ክልተ ነገር ተዛሪበ ዝሓልፍ እየ። ተቐዳመይቲ መንፈስና ዝህነጸሉ መንፈስ ቅዱስ ብዝሃበና ህያብ ብመንፈስ ክንጽሊ ከለና እዩ። ኣብ ጉባኤ ኣይኮንኩን ዝብል ዘለኹ፣ ፕራይቬትሊ። ክሳብ ክንደይ ኢኹም ብቋንቋታት ኣብ ገዛኹም ትጽልዩ? ኣለኹም ዶ ምሳይ? መጽሓፍ ቅዱስ እንታይ ኢሉ መሲልኩም? እቲ ብቋንቋታት ዝዛረብ ሰብሲ ርእሱ እንታይ ይገብር እዩ? እስኪ ህነጽ በልዎ። ህነጽ እስከ በልዋ። በጃኻ ህነጽ በልዋ። ሃሌሉያ። እቲ ብቋንቋታት ዝዛረብ ሰብ፣ እቲ ብመንፈስ ዝጽሊ ሰብሲ ንርእሱ እንታይ ይገብር እዩ? ይሃንጽ እዩ። በታ ናብ ምድሓን ዝመጸት ዝተቐደሰት እምነትኩም ብመንፈስ እናጸለኹም ርእስኹም ህነጹ። እስኪ ብመንፈስ እንዳጸለኻ በልዋ። ሃሌ ባይ ዘ ወይ፣ መጽናዕቲ ተገይሩ ኣብ ኣሜሪካ ዘሎ ህዝቢ እታ ኣቨሬጅ ናይ ጸሎት ሰዓቱ 10 ደቂቕ እያ። ኣለኹም ዶ ምሳይ? እዛ 10 ደቂቕ ከዓ እንታይ እያ ትገብር መሲልኩም? ደቂሱ ዝነበረ ጸላኢሲ ኣበራብር ኣቢሎስ ከየሳጎገ፣ ደሓን ደቂሱ ዝነበረሲ ኣተስእ ተብሎ እሞ ትድቅስ፣ ንሱ ከዓ ክቕጥቅጠካ ይሓድር ማለት። ሃዋርያ ጳውሎስ ከምዚ ኢሉ፣ ሓለፋ ኩልኻትኩም ኢሉ፣ ሓለፋ ኩልኻትኩም ኣነ እንታይ ይገብር እየ ኢሉ? ብቋንቋታት ይጽሊ እየ ኢሉ። ዓይነት ቋንቋታት ኣይኮነትን ትዛረብ፣ እቲ ኮንተንት ብዝሒ ነዊሕ ሰዓታት ብመንፈስ ይጽሊ እየ። ሃሌሉያ። ቤትካ እሞ ዕጸዎ፣ ስቕ ኢልካ ብመንፈስ እሞ ጸሊ፣ ከም ኣንበሳ ኾንካ ክትወጽእ ኢኻ። ሃሌሉያ። ኧረ ኣሜን እባኒ። ምስቲ ሓዊ ኮኔክትድ ኩን እሞ ተዘዘዘዘዘዘዘዘዘዘዝ ከብለካ እዩ። ሃሌሉያ። ክብሪ ንጎይታ ይኹን። ኣብ ከረን ኣገልግሎት ብዙሕ እዮም ዝመፁና ነይሮም፣ ናይ ማእቶት ብዙሕ እዮም ዝመፁና ነይሮም። ድሓር ሰንበት ሰንበት ናይ ምሸት ናይ መንፈስ ቅዱስ ምልኣትን ናይ ፈውስን ነይርና። ድሓር ሰንበት ናይ ንግሆ እንዳመሃርኩ ከለኹ ብዛዕባ መንፈስ ቅዱስ የዛረብ ነይረ። እስኪ ብመንፈስ ቅዱስ ክትምልኡ ትደልዩ ሎሚ ናይ ምሸት ምፁ እሞ ክንጽልየልኩም ኢና ኢለ ማለት እዩ። ድሓር ቶም ክልተ ደቂ ኣስመራ መጺኦም ማለት እዩ። ምስ መፁ እንዳጸለና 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 ከለና ድሓር ክልቲኦም ከምዚ ኤሌክትሪክ ተዘዝ ዘበሎም ሲ ተዘዘዘዘዘዝ ኣቢልዎም። ድሓር ከምዚ ኢላ ኤሌክትሪክ ድማ በቲ መንደቕ ዝወፀት ጠልጠል ዝበለት ነይራ። ሕጂ ፕላስተር ስለ ዘይነበረ ናብቲ ታሕቲ ካብ ጨርቂ ኢና ጠቕሊልናዮ ነርና። ሪኦማ ከዓ እዮም ንዓ ማለት እዩ። ከይዶም ናብ ገዝኦም ሲ ስማዕ እስኪ ክጽልየልካ ከሎ ተዘዘዘዘዝ ኣቢልካ ዶ? እወ ኣቢልኒ። እሞ በታ ኤሌክትሪክ ዶ ተንኪፎምና ኾኑ ሻቅ ጌርና። ልክዕ ከምዚ ኤሌክትሪክ እኳ እዩ ተዘዘዘዘዝ ኣቢልና ኢሎም ሲ ተዛሪቦም ማለት እዩ። ድሓር ንጽባሒታ መጺኦም መዓልታዊ ስለ ዝኾነ ማእቶት ምሸት እናጸለና ከለና እቲ ሓደ መንፈስ ቅዱስ ተመሊኡ። እነ እንተ ሓደ ኻን ሰንበታ ተመሊኡ። ድሓር ባዕሎም መስኪሮም በታ ኤሌክትሪክ ጌርካ ዝተንከፍካና እንዲና መሲልና ተዘዝተበለናን። ክብሪ ንጎይታ ይኹን። ኣብ ጉባኤ ከመይ ኢልና ክንጽሊ ከም ዝግብኣና ኣገባብ ኣሎ። ክንእከብ ከለና ከመይ ጌርና ክንጽሊ ከም ዝግብኣና መጽሓፍ ቅዱስ ምሂርና ኣሎ። ኣጠቓቕማ መንፈስ ቅዱስ ቀዳማይ ቆሮንቶስ 12፣ 13፣ 14 ጽቡቕ ነገር ገይሩ ኣርእየና ኣሎ። ግን ኣብ ህይወትካ፣ ኣብ ፕራይቬት ህይወትካ ክንድቲ ብብዝሒ ብመንፈስ ጸለኻሉ ክንድኡ ርእስኻ ክትሃንጽ ኢኻ። ኧረ ኣሜን ባ። ርእስኻ ሃነጽ እስከ በልዎ። ሓደ ኣገልጋሊ ናይ ነዊሕ ዓመታት ናይ ኣገልግሎቱ ናይ ዓወቱ ምስጢር እንታይ እዩ ኢሎም ሓቲቶሞ። ሰለስተ ነገር ኢልዎም። ኣነ ኢልዎም፣ መጀመርታ ኢልዎም፣ I am always in line with the word of God። ኩሉ ግዜ ምስ መጽሓፍ ቅዱስ ምስቲ ቃል ኣምላኽ ኣብ ሓደ መስመር ክኸውን እየ ዝደሊ ኢልዎም። ካልአይቲ ከዓኒ ኣብ ቤተይ ኣብዚሐ እየ ብቋንቋታት ዝጽሊ። ኣሜን በል። ኧረ ኣሜን በል። ሳልሰይቲ ከዓኒ ኩሉ ግዜ መንፈስ ቅዱስ ክመርሓኒ ዕድል የፍቅድ ኢሉ። ኣሜን ዶኒ። ርእስኻ ህነጽ በልዎ። ሓደ ካብቲ ስራሕ ናይ መንፈስ ቅዱስ ኣብ ህይወትና ደሞር ብመንፈስ ክንዲ ዝጸለና፣ ደሞር ብመንፈስ ክንዲ ዝቐረብና ረብሽጥና እንዳተሃንጸ ይኸይድ። እታ ካልአይቲ ርእስና እንሃንጸሉ ናይ ጸጋ ትምህርቲ። ናይ ጸጋ ትምህርቲ በሉ እስኪ። ፐርፐዝሊ እየ ናይ ጸጋ ትምህርቲ ዝብል ዘለኹ። ናይ ሕጊ ትምህርቲ ኩሉ ግዜ ኣብ ምንታይ ዝኣተወካ? ሕጊ ሓጢኣትካ፣ ጉድለትካ፣ እቲ ድኻምካ እዩ ዘርእየካ። ከምዚ ኢሉ ሃዋርያ ጳውሎስ 3 ዓመት ሙሉእ ናይ ጸጋ ትምህርቲ ምሂሮም። ከም ሃዋርያ ጳውሎስ ገይሩ ናይ ጸጋ ትምህርቲ ዝመሃረ የለን። ግብሪ ሃዋርያት 20:32። ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳኑ ከረስትየኩም ዝከኣሎ ቃል ጸግኡ። ቃል ጸጋ እስኪ በሉ። ክሃንጸካ ዝኽእል እንታይ? ክሃንጸክ ዝኽእል እንታይ? ስለዚ መጀመርታ ቃል ጸጋ ይሃንጸካ እዩ፣ ኤዲፋይ ይገብረካ ንውሽጥኻ። ሃሌሉያ። ብመንፈስ ምጽላይ ንርእስኻ ክትሃንጽ ይገብረካ። ናብታ ሳልሳይ ሓሳብ ክኸይድ እየ። ሓሉ። እስኪ ሓሉ በልዎ። ቀዳማይ ዘክር ኢሉ፣ እቲ ካልኣይ ህነጽ ኢልዎ፣ እቲ ሳልሳይ ድማ ሓሉ ኢኻ። ክብሪ ንጎይታ ይኹን። ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና ኢየሱስ እናተጸበኹም ንርእስኹም ብፍቕሪ ኣምላኽ እንታይ ግበርዋ ኢኹም? ሓልውዋ ኢኹም። ኣብ ህይወት እቲ ዝበርትዐ ሰብ፣ እቲ ዝሓየለ ሰብ መን ኢሉ መጽሓፍ ቅዱስ? ርእሱ ክሕሉ ዝኽእል። ኣለኹም ዶ ምሳይ? ንርእሱ ዝሕሉ ሰብሲ፣ ክገትእ ዝኽእል፣ ንርእሱ ክቆጻጸር ዝኽእል ሰብሲ፣ ሰራዊቱ ኣኽቲቱ ንኸተማ ካብ ዝሕሉ መንግስቲ ይሕይል ኢሉ መጽሓፍ ቅዱስ። ርእስኻ ሓሉ እስከ በልዎ። ስለዚ እቲ ዘለናዮ ዘመን ከቢድ ዘመን እዩ ኣሕዋተይ። ኣብ ከቢድ ዘመን ኢና ዘለና። ክልተ ነገር ግበሩ ኢሉ። ናብ ህይወት ዘለዓለም ዘብጽሓኩም ምሕረት ኣምላኽ እናሓሰብኩም፣ ናብቲ ተስፋ ምጽኣቱ እናሓሰብኩም፣ ናብቲ ደስቲኒኹም እናሓሰብኩም፣ በቲ ኣብ ውሽጥኹም ዝፈሰሰ ፍቕሪ ኣምላኽ፣ ፍቕሪ ኣቦ ንርእስኹም ሓሉ። ሃሌሉያ። ሽግርና እንታይ ድዩ መሲልኩም? ርእስና ምሕላው ስለ ዘይንኽእል ኢና። ኣብ ዘለና ርክባት፣ ኣብ ሓዳርና፣ ኣብ ኩሉ ነገራትና ጸገም ዘጋጥመና፣ ነፍሲ ወከፍ ርእሱ ክሕሉ እንተዝኽእል፣ ርእሱ ክቆጻጸር እንተዝኽእል፣ ርእሱ ክገትእ እንተዝኽእል፣ ግጭታትና ምውሓደ፣ ነፍርሶ ነገር ምውሓደ። ሓንቲ ሓፍቲ ሓደ ግዜ ኣብ ቤተ ክርስቲያን ሓደ ነገር ኣበላሽያ፣ ኣበላሽያ ከይዳ፣ ድሕሪ ገለ መዓልታት መጽያ ናብቲ ፓስተር፣ "ይቕሬታ፣ ኣምላኽ በቃ ረቲዕኒ እዩ፣ ተጋጊኤ፣ ኣበላሽየ እሞ ምሕረት ግበረለይ፣ ክምለስ ደልየ" ኢላቶ። ጎይታ ባረካ። ሽዑ ኣምላኽ መሓሪ እንድዩ፣ ኣማራጺ የብልናን፣ ክንምሕረኪ ጥራይ ኢና ዘለና ኢልዋ። ድሓር እሞ እንታይ ክገብር ነዚ ዘበላሸኽዎ ነገርሲ ክዕርዮ ኢላ ሓቲታቶ። ዋው ኢልዋ። ጻዕዳ ወረቐት ኣምጽእ እሞ ኢልዋ። ጻዕዳ ወረቐት ኣምጺኣ ቁርጽ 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 ኣቢልዋ። ናብቲ ደገ ብርኽ ዝበለ ቦታ ወሲድዎ ሲ እስኪ ፈይ ኣብልዮ ኢልዋ። ብትን መሰበለቶስ ንፋስ ነቲ ወረቓቕቲ ናብ ኩሉ ወሲድዎ። ኢድ ኣምላኽ ጥራይ እያ ተዕርዮ እምበር፣ እቲ ዝገበርክዮ ከምዚ እዩ ኣበላሽው። ምእካቡ ኣይከኣልን እዩ። እቲ ዳመጅ ኮይኑ እዩ። ከምዚ ኢና ንብል፣ ናብቲያ ዝኸድኩላ መዓልትስ እግረይ ዘይትስበር ዝነበረት። እንታይ ገበረት ትስበር? ከይትኸይድ ጥራያ ክትሕሎ ዘለዋ። እዚኣ ተዛረብኩላ መዓልትስ መልሓሰይ ቁርጽ ዘይትብል። እንታይ ገበረት ትቁረጽ? ቀፊር ጥራይ እዩ ክግበረላ ዘሎ። ከምዚኣ ዝኾንኩላ መዓልቲ ኢልና ብዙሕ ኢና ንብል። ሓቀይ ምሽ? ሓቀይ ዶኒ? ያ። ንርእስኻ ብፍቕሪ ኣምላኽ እንታይ ግበራ ኢኻ? ሓልዋ ኢኻ። ኣሜን ዶኒ? እቲ ኣብ ውሽጥና ዝፈሰሰ ፍቕሪ ኣምላኽ ንሱ ጥራይ እዩ ክሕልወና ዝኽእል። ኧረ ኣሜን እባኒ። ቃል ኣምላኽ ከዓ ከምዚ ኢልና እዩ፣ ሓጢኣተኛታት ከለና ኣፍቂሩሲ ብመንፈስ ቅዱስ ኣቢሉ ኣብ ውሽጥና ፍቕሪ ኣምላኽ ኣፍሲስዎ። ኧረ ኣሜን እባኒ። ፍቕሪ ኣምላኽ እንታይ ገይርዎ እዩ? ኣፍሲስዎ። እዛ ፍቕሪ እዚኣ ድማ ህይወትና ክንሕሉ ትገብረና። እዛ ፍቕሪ እዚኣ ድማ ኣነባብራና ክንሕሉ ትገብረና። እዛ ፍቕሪ እዚኣ ድማ እያ ምእታውናን ምውፃእናን ቅኑዕ ክኸውን ትገብሮ። እግዚኣብሔር ኣምላኽ ዝተመስገነ ይኹን። ጥቓኹም ዘሎ ሰብ ከምዚ በልዎ፣ ዘክር በልዎ፣ ህነጽ በልዎ። ሳልሳይ ከዓ እንታይ ግበር? ሓሉ። እቲ ብምዝካር ዝመጽእ ረብሓታት ርኢናዮ ኣለና። ካብ ጌጋ ይሕልወካ፣ ነፍስኻ ከይትሕለል ይሕልወካ፣ ብዓወት ክትነብር ይደግፈካ። ርእስኻ ክትሃንጽ ከለኻ ውሽጥኻ መንፈሳዊ ሰብካ ትሕይል፣ ናብቲ ምልኣት ኣምላኽ እናዓበኻ ትኸይድ፣ ንክርስቶስ እናመሰልካ ትኸይድ፣ ምስቲ መንፈሳዊ ዓለም ኮኔክትድ እናኾንካ ትኸይድ። ግን መፍረሲ ስለ ዘሎ፣ መበላሸዊ ስለ ዘሎ ድማ ካብ ምፍራስ፣ ዝሃነጽካዮ ነገር ካብ ምፍራስ ርእስኻ ክሕሎ፣ ህይወትካ ክሕሎ፣ ኣገልግሎትካ ክሕሎ፣ ናብራኻ ክሕሎ ድማ የድሊ። ኣሜን ዶኒ? ክገርመኩም፣ እዚ ሰለስተ ነገር ኣብ ህይወትና ንገብሮ ኢንቨስትመንት እዩ። ራእይዎ፣ ሰለስተ ነገር ኣብ ህይወትካ ኢንቨስት ግበር። እታ ራብዐይቲ ንገብራ ግን ንሚሽን ውፃእ እያ ትብል። መብዛሕትና ኣብ ዕዮ ኢና ንጎይ፣ ኣብ ኣገልግሎት ኢና ንጎይ፣ ኣብ ስራሕ ኢና ንጎይ። ግን መጽሓፍ ቅዱስ ኣብ ህይወትካ መጀመርታ ኢንቨስት ግበር። ኣብ ህይወትካ ብዙሕ ነገር ኢንቨስት ክንዲ ዝገበርካዮ ንዕዮ ብዝወፃኻሉ መጠን ከተስልጥ ኢኻ። ኧረ ኣሜን እባኒ፣ ኧረ ኣሜን እባኒ። እስከ ኣብ ህይወትካ ኢንቨስት ግበር በልዎ። ሃሌሉያ። እዚ ሕጂ ናይ ኩላትና ኣገልጋሊ ኹን ሓድሽ ኩን 20 ዓመት ግበር ኣብ ቤት ኣምላኽ መስርሕ እዩ። ኣብ ህይወትና ብቐጻሊ ክንገብሮ ዘለና ነገር እዩ። ስም እግዚኣብሔር ኣምላኽ ዝተመስገነ ይኹን። ናይ መወዳእታ ሓሳብና፣ ንገሊኣቶም ነቶም ዝጠራጠሩ ኣረድእዎም። ንገሊኣቶም ካብ ሓዊ መንጢልኩም ኣናግፍዎም። ንገሊኣቶም ድማ ነቲ ብስጋ ዝረኸሰ ክዳኖም ከኣ እናጸላእኩም ብፍርሃት ደንግጹሎም። ኣነ ከምዚ ገይረ ከቐምጦ እየ። መጀመርታ ኣብቲ ውሽጣኹም ድንጋጽ ይሃለውኩም። ኣለኹም ነምሳይ? ሓጢኣተኛታት ሰባት ክትርእዩ ከለኹም፣ ብብዙሕ ርኽሰት ዝተጨማለቑ ሰባት ክትርእዩ ከለኹም፣ ብኣበሳ ዝተተሓዙ ሰባት ክትርእዩ ከለኹም ሲ ናብ ፍርዲ ትቐደሙ ኢኹም። ባይዘወይ ደቅና እንታይ ከም ዝብሉና ትፈልጡ ዲኹም? ሓበሻ you're judgmental እዮም ዝብሉና። ኣለኹም ነምሳይ? ይሰምዑና እዮም። ኩሉ ግዜ እንታይ ክንገብር? ጃጅ ክንገብር እዮም ዝሰምዑና። That's why እዮም ደቅና ምስ ዓበዩ ቀልጢፎም ካባና ዝሃድሙ፣ ክበላሸዉ ከለዉ ጃጅ ክንገብሮም ስለ ዝኾነ። ጎይታና መድሓኒና ኢየሱስ ክርስቶስ ፋሕ ዝበለ ዝተበተነ ህዝቢ ምስ ረኣየስ፣ እዞም ህዝቢ እዚኣቶም ጉፉዓት እዮም፣ ብብዙሕ ነገር ዝተወቕዑ እዮም፣ ብብዙሕ ነገር ዝተሃርሙ እዮም። እታ ጉፉዓት ትብል ቃል ከልቢ ክትክት ኣቢልካዮ ሰንቢዱ ጃጅዩ ጭርኡ ናብዚ ይእትዩ ከምዚ ኢሉ ክመሳኸን ከሎ ልክዕ ከምዚ ዓይነት ዝተጎሳቆሉ እዮም። ህይወት ዝበቕዖም፣ ጸላኢ ዝወቕዖም፣ ሰይጣን ዝወቕዖም፣ ናብራ ዝወቕዖም፣ ስደት ዝወቕዖም፣ ብብዙሕ ነገር ዝተገፍዑ ሰባት እዮም። እሞ ርእዩ እንታይ ገበረሎም? ደንገጸሎም። ደንገጸሎም። ካብ ድንጋጽ ዝተበገሰ ሚሽን ሒዝና ክንወጽእ። ክብሪ ንጎይታ ይኹን። ክንደይ ኣለኹም እግዚኣብሔር ክጥቀመልኩም ትደልዩ? ኖ፣ ኖ፣ ናይ ብሓቂ ኢድ ኣምላኽ ኣባኻትኩም ክትዓይ ትደልዩ ክንደይ ሰባት ኣለኹም? ኣብ ኢዮብ እንታይ ኢሉ መሲልኩም? ምስ ኣምላኽ ምስ ተፋቐርካ በእዳውካ ንንጹሓትን ዘይንጹሓትን እንታይ ክገብር እዩ? ከናግፍ እዩ። ኣምላኸይ፣ እዚአን ቦክስ ሃሪመን ክኾና ይኽእላ እየን ትማሊ። ሎሚ ግን ሰብ ክባርኻ እየን። ኧረ ኣሜን ባኒ። ትማሊ ቦግ ኣቢለን ክኾና ይኽእላ እየን፣ ሎሚ ግን ክባርኻ እየን። እስከ ኣእዳወይ እግዚኣብሔር ክጥቀመለን እየ በሉ። Thank you, thank you። ግን ደንግጹ ኢሉ። እታ ካልኣይቲ ኸዓ ዝጠራጠሩ ሰባት እንድሕር ሃልዮም፣ ንዓታቶም ድማ እንታይ ግበርዎም ኢኹም? ኣረድእዎም ኢኹም። ግዜ ወሲድኩም ኣረድእዎም ኢኹም። መንፈስ ቅዱስ ኣሎ። ሰብ ዝተረድኦ ጥራይ እዩ ምድሓን ክረክብ ዝኽእል። እቲ ስሉብ ኢትዮጵያዊ እንታይ ኢሉ መሲልኩም? ሓደ እኳ ከይመሃረንስ ከመይ ገይሩ ክርድኣኒ እዩ? ካብቲ ቃል እቲ ጀሚሩ ብዛዕባ ክርስቶስ ምስ ሰበኸሉ ሲ በቃ እምነት ኣብ ውሽጡ ተሰኹዑ እዩ። ኣሜን ዶኒ? ሓር ኣብታ ሳልሰይቲ ግን እንታይ ኢሉ መሲልኩም? ካብ ሓዊ እንታይ ግበርዎም ኢኹም? ካብ ሓዊ እስከ በሉ። ገርመኩም ኣሕዋተይ፣ ጽቡቕ መኪና ዝውህሩ ክህልዉ፣ ሓለፍቶትና የስርሑና ክህልዉ ክእሉ፣ ህይወቶም ግን ኣብ ሓዊ እያ ትቃጸል ዘላ። ኣዝማድና ክኾኑ ይኽእሉ፣ ኣዕሩኽትና ክኾኑ ይኽእሉ፣ መሳርሕትና፣ ሓደ ሓደ ነገር ኣሎ። እዚ እኳ ጎይታ ኣይተቐበለን እምበር ካብ ኣማኒ ዝሓይሽ። ከመይ ኣቢሉ? ከመይ ኣቢሉ? ከምኡ ንብለሎም ሰባት ኣለዉ። ግን ህይወቶም ኣብ ሓዊ እያ ዘላ። ናብ ሞት ገጾም እዮም ድማ ዝፈጥኑ ዘለዉ። ኣብዚ ምድሪ እዚ ከናግፎም ዝተቐብአ ሰብ፣ ኣብዚ ምድሪ እዚ ኣሳይመንት ዝተዋህቦ ሰብ ንስኻ ጥራይ እዩ። እስኪ ኣናግፍ በልዎ። ሃሌሉያ። ሓደ ግዜ ኣብ ጥልያን ብዛዕባ ፐርሰናል ኢቫንጀሊዝም ቀዳም ቀዳም ይምህር ነይረ። ደሓር እታ ቀዳም ምሸት ሓንቲ ካብቶም ኣባላትና ማለት እያ፣ ገዛ ኮፍ ኢላ ከላሲ ቀጨው ጨው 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 ኢልዋ ቸርች ከይደ ከይድ። ቀጨው ጨው ይብለካ ምሽ ሓደ ሓደ ግዜ? ቀጨው ጨው ኢልዋስ ሎሚ ክተርፍ እየ፣ ሎሚ ክተርፍ እየ፣ ሎሚ ክተርፍ እየ እንዳበለት፣ ኖ፣ ትምህርቲ እንዲ ዘሎ፣ እዛ ትምህርቲ ጀሚረ ኣያቋርጻን እየ ኢላስ ብድድ ኢላ ተሲኣ። ሃሌሉያ። ቀጨው ጨው ክብለካ ከሎ ብድድ ኢልካ ተስእ እስከ በሉ። ብፍላይ ሕጂ ቀጨው ጨው ብዙሕ ሓጋዚ ኣለዎ። ቀጨው ጨው ተይልካ ደሓን ኣብታ ላይፍ ክርእዮ እየ ብደንቢ ከስዮ። እንታይ ክገብሮ? ሽጉርቲ እንዳመተርካ ቡን በቲ እንዳተፈልሐ ገሊኡ ትሰምዖ ገሊኡ ትሰምዖን። እሱ ይኮነን ገሪምኒ። ተበጊሳ ብሜትሮ ገይራ እያ ናብ ቸርች ክትመጽእ። ናብቲ ትሕቲ መሬት ምስ ኣተወት ኣብኡ ሓንቲ ሰብ ኤርትራዊት ረኺባ። ካልእ ሰብ ኣይነበረን። እዛ ኤርትራዊት እዚኣ ምስ ረኸበታ፣ "በጃኺ ሎም መዓልቲ ቸርች ክኸይድ ኣለኹ እሞ ትኸዲ ዶ ምሳይ?" ኢላታ። "ሕራይ፣ ሕራይ" ኢላ ናብ ቸርች መጽያ። ሰቢኸ ሽዑ መዓልቲ ትምህርቲ እየ ዝምህር ነይረ፣ ትምህርቲ ምሂረ። ኣብ መወዳእታ ጎይታ ትቕበሉ ዶ ተበልኩ፣ እዛ ጓል ጎይታ ተቐቢላ። ጎይታ ተቐቢላ፣ ንጽባሒቱ ቆጺረ ኮፍ ኣቢለ ከዛርባ ከለኹ፣ "ትማሊ ከመይ ኢለ ከም ዝመጻኹ ትፈልጥ ዶ?" ኢላትኒ። "ኣይፈልጥን እየ" ኢለያ። "ትማሊ ነብሰይ ክሳብ ሞት ተጨኒቓ፣ ዝገብሮ ጠፊእኒ፣ ጸልማት ኮይኑኒ ኩሉ፣ ህይወተይ ናብ ባቡር ከእትዋሲ ናብቲ ሜትሮ ከይደ" ኢላ። ኣምላኽ ነዛ ሰብ እዚኣ ሰዲድለይሲ ካብታ ሜትሮ ከይኣተኹ መንዚዓትኒ፣ ሕጂ ጎይታ ረኺበ ኢላ። ክብሪ ንጎይታ ይኹን። ድሕሪ ክንደይ ዓመት ክሪኦም ጣልያን ምስ ከድኩ፣ እዛ ሰብ እዚኣ ሕሰቡ፣ ናብ ሜትሮ ክትኣቱ ኣብታ ጉድጓድ ኣትያ፣ ኣምላኽ ካብ ሓዊ ስለ ዝመንዝዓ፣ ካብ ሞት ስለ ዝመንዝዓ፣ ድሕሪ ኩሉ ዓመታት ስድራኣ ብምልኦም ጎይታ ተቐቢሎም። ሓዋ ኣገልጋሊ ሽማግለ ማሕበር ኮይኑሲ ኣላልያትኒ። እዚኦም ኩሎም ንሃለካ። ምኽንያቱ ካበይ ከም ተድሕኖም፣ ካበይ ካብ ተመንዝዖም ኣይትፈልጥን ኢኻ። ኣብዚ ላስ ቬጋስ ልክዕ ከምኡ ኣጋጢምና እዩ። ስፓኒሽ ነይሮም ዝመስከርናሎም። ንጸብሖም፣ ንበጽሖም፣ ንበጽሖም ነይርና። ሓደ መዓልቲ ሰበይተይ ጎይታ በቃ ጾር ኣምጺእላ ክትከይድ ናብቲ ገዛ። ሕጂ ነታ ሰበይቱ ተዘራሪባ ነይራ፣ ሰብኣይ ሰኣፍ ሕማቕ እዩ ዘሎ ኢላታ ስኒ፣ ኪድ ምስ በለት ነቲ ገዛ ኳሕ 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 ተበለቶ፣ ክፍት መሰበሎ እቲ ሰብኣይ ሰንቢዱ። "እንታይ ክገብሪ መጺኺ?" ኢልዋ። "ንጎይታ ኣብቲ ውሽጢ ኣምጺእለይ መጺአ" ኢላቶ። ድሓር ክነብዕ ጀሚሩ። You know what? ቅነ ክሪስማስ እዩ ነይሩ። ሌይኣውት ኢሎሞ ንገዝኡ ንደቁ ጊፍት ዝገዝኣሎም ስኢኑስ ነብሱ ተጨኒቑስ ኣብ ጋራጅ ክሕነቕ ገመድ ኣንጠልጢሉ። "ንዓበጃኻ" ኢላ ንጸዊዓትኒ። ከይደ ተንበርኪኹ ጎይታ ተቐቢሉ። ካብ ምንታይ ከም ተድሕኖም ኣይትፈልጥን ኢኻ። ካብ ምንታይ ከም ትምዝዖም ኣይትፈልጥን ኢኻ። እስከ ኣናግፍ በልዎ። እስከ ኣናግፍ በልዎ። ነበጃኻትኩም ኣናግፍ በልዎ። ሓንቲ ምስክርነት መስኪረ፣ ሚሽን ሒዝና ክንወጽእ ኢና ካብዚ ቦታ እዚ። ኣሜን ዶኒ። እስከ ከናግፍ የበሉ። ሃሌሉያ። ኣብ ሓደ ቤተ ክርስቲያን ናይ ኢትዮጵያውያን ብዛዕባ እዚ ትምህርቲ መሃረና ኢሎምኒ። ሓራይ ኢለዮም፣ ፐርሰናል ኢቫንጀሊዝም መሃረና ኢሎምኒ። ከይደ ክምህር ማለት እዩ። ሰለስተ ሰንበት ኣከታቲለ ይምህር ነይረ። ድሓር ኣብቲ ቤተ ክርስቲያን ምስ መሃርኩ፣ እዚ ሕጂ ንዓኻትኩም ዝህበኩም ዘለኹ ኣሳይመንት፣ ክህበኩም ሓሲበ ዘለኹ ኣሳይመንት ንሳ ሂበዮም ማለት እዩ። እቲ ቤተ ክርስቲያን ሲ ልዕሊ 10 ወገለ ዓመት ዝገበረ ሓንቲ መዓልቲ ኣጠሚቖም ኣይፈልጡን እዮም ነይሮም። በቲ ዝመጽእ ሰብ ጥራይ እንታይ ዝኸውን ዝበዝሕ ነይሩ። ድሕሪ 3 ወርሒ እታ ሰይቲ ፓስተር ደዊላትለይ፣ "ፓስተር እግዚኣብሔር ይባርኽካ" ኢላኒ። "ኣብ ዓመት ሓደ ሰብ፣ ሓደ ሰብ ከምጽእ ኢልካና፣ ኣብ ውሽጢ 2 ወርሒ ዝኣክል 13 ሰባት ረኺብና። መጠመቒ ባስካ ገዚእና ንመጀመርታ ግዜ እንታይ ንገብር ኣለና? ነጠምቕ ኣለና።" ክብሪ ንጎይታ ይኹን። ከም ዝበልዎ ጥቓኹም ዘሎ ዘክር በልዎ። ንዓይኑ እንዳጠመትኩም ከምዚ ድንን እንዳበልኩም ኣይኮን። የሰራዊት ጌታ እግዚኣብሔር ዋላ ክትብልዎ ትኽእሉ ኢኹም። እስኪ ዘክር በልዎ። ሃሌሉያ። ኖ፣ ኖ፣ ብደንብ ዘክር በልዎ። ሃሌሉያ። እንታይ ከም ዝዘክር ድማ ምረጽ ኢኻ በልዎ። ህነጽ ኢኻ በልዎ። ሃሌሉያ። ካብዛ ሕጂ ኸድካ ርእስኻ እንታይ ግበር ኢኻ? ህነጽ ኢኻ። ርእስኻ እንታይ ግበር ኢኻ? ሓሉ ኢኻ። እግዚኣብሔር ብኣኻ ክጥቀም ስለ ዝደሊ ዘሎ ድማ ኣናግፍ ኢኻ። ኣሜን ዶኒ። 3 ደቂቕ ተሪፈናኒ ኣለዋ። ንዓመታ ከምዛ እዋን ዕለት ክንደይ እያ ሎም መዓልቲ? 25 ጁን እንዲና ዘለና። ጁን 25 ንዓመታ ከምዛ እዋን እዚኣ ዕጽፊ ናይ ዘለናዮ ክንከውን ትደልዩ ኢድኩም ኣልዕሉ። ዕጽፊ። ዕጽፊ እስኪ በሉ። ስለዚ ካልእ ነገር ኣይኮነን ዘድልየና። ንዓመታ ከምዛ እዋንሲ ናይዚ ዘለና ቁጽሪ ዕጽፊ ክንከውን ንኽእል ኢና። እታ ማትስ እንታይ እያ መሲልኩም? ኣብ ዓመት ሓደ ሰብ ኣምጽእ ንስኻ። እስከ ሓደ ሰብ በልዎ። እስከ ኣብ ዓመት እንታይ ግበር ኢኻ? ንበጃኻ ሓደ ሰብ በልዎ። ሃላ ሓደ ሰብ እስከ በልዎ። ሓደ ሰብ በልዎ ኢኹም። ኣብ ዓመት ሓደ ሰብ እንድሕር ከነምጽእ ክኢልናስ፣ ነዚ ዘለና ቁጽሪ ንዓመታ እንታይ ክንገብሮ ንኽእል ኢና? ዳብል ክንገብሮ ንኽእል ኢና። ብዙሕ ኣይኮነን። ሕጂ ቀዳመይቲ ወርሒ ነቲ ዝሓጸናዮ ሰብ ጸሓፍዎ ኢኹም። ሓደ ሰብ ሕጸዩ። ሕጂ ክንደይ ኣለኹም ኣብ መገዲ ተመስኪሩልኩም ዝደሓንኩም ሰባት? ኣብ መገዲ ዘይትፈልጥዎ ሰብ መጺኡ መስኪሩልኩም ዝደሓንኩም ሓደ ሰብ። እግዚኣብሔር ይባርካ። ከምኡ ጎይታ ዝቐበልኩም ሰባት ኣሎ። ብትፈልጥዎ፣ ብዓርክኹም፣ ብወዲ ትምህርትኹም፣ ብዘመድኩም ብዝደሓንኩም ሰባት ከ? ስለዚ እቲ ዝዓበየ ወንጌል ክበዝሓሉ ዝኽእል ብሪሌሽንሽፕ እዩ። ኣለኹም ዶ ምሳይ? ስለዚ እቲ ፕራክቲካል ኣባይ ዝሰርሐ፣ ኣባይ እንድሕር ከምኡ ሰሪሑ ሲ ኣብ ካልእ ሰብ ከኣ እንታይ ክገብር ይኽእል እዩ? ክሰርሕ ይኽእል እዩ። ነዚ ሎም መዓልቲ እንታይ ክንገብር ኢና? ሓውና ክኸውን ይኽእል እዩ፣ ዘመድና ክኸውን ይኽእል እዩ፣ መሳርሕትና ክኸውን ይኽእል እዩ። ንጽሓፎ ሽሙ። ሓደ ሰብ፣ ሓደ ሰብ እስከ በሉ። እስከ ዓው ኢልኩም ሓደ ሰብ። ብቐዳማይ ኢለኩም እየ፣ ቁሩብ ኣርስኑ ንበጃኹም። ሓደ ሰብ። ነዚ ሰብ እዚ ንጽሓፎ። ንሓንቲ ወርሒ ዝኣክል ስሊኡ ንጽም፣ ስሊኡ ንጸሊ፣ ስሊኡ ንማልድ። ኣብታ ካልኣይቲ ወርሒ ገዛና ንዓድሞ፣ ሻሂ ነስትዮ፣ ሪሌሽንሽፕ እንታይ ንግበር? ቢልድ ንግበር። ነቕርቦ፣ ሓውና ንግበሮ፣ ዓርክና ንግበሮ። ምኽንያቱ ስራሕ እዩ። ኣብ ሳልሳይ ወርሒ እቲ ንህይወትና ዝለወጠ ጎይታ ንመስክረሉ፣ ካብ ከመይ ዝኣመሰለ ህይወት ከም ዝወፃና። ኣይትሕብዎ። ታሪኽና ነዕልሎ። እግዚኣብሔር ዝገበሮ ኣብ ህይወትና ንመስክረሉ። ደንሽ ካብኡ ን7 ወርሒ ድዩ ዝኸውን ዘሎ? ነዚ ሰብ እዚ ንለምኖ፣ ንጋደሎ። ጎይታ ኣይህበናን ትብሉ? ይህበና ዶ ኣይህበና? ይህበና ዶ ኣይህበና? እሞ እዛ ነገር እዚኣ ክንገብራ ንኽእል ዲና? ፕራክቲካል ድያ ኣይኮነትን? ፕራክቲካል እያ ምሽ? ነዛ ሚሽን እዚኣ ክንወስዳ ክንደይ ኣለኹም ተሰማማዕኩም? በጃኻትኩም ኢሞሽናል ዘይኮነሲ ስራሕና ኢልና ክንገብራ ነዚኣ። እሞ ነዚኣ ክንገብር በብኽልተ ክንተሓሓዝ ኢና። ሓደ ሰብ ሕዙ ኢኹም። ንስኻ ፓርትነረይ ኢኹም በልዎ። ተሱ ፓስተረይ ልክዕ ኣኺላ ኣላ። 5 ደቂቕ፣ 2 ደቂቕ ክወስድ። ኦኬ። ሓደ ሰብ እስኪ ሕዙ። ኣስቴርን እዚኣ እንተተሓሒዞም ኣለዋ። ክልቲኤን። እዚኤን ክልቲኤን ፓርትነርስ እየን። ንዕና ዘን ብሩኻት። ሓደ ሰብ መሪፅኩም ምስ ሓደ ሰብ ተተሓሓዙ። ረኣዩኒ ኢኹም። እዚኤን ክልቲኤን ሕጂ ነዛ ሚሽን እዚኣ ብሓንሳብ ኮይነን ክሰርሓኣ ተተሓሒዘን ኣለዋ። ኣምላኽ ዝተመስገነ ይኹን። ኣሜን ዶኒ። እዛ ሓብትና እዚኣ መን ኢኺ ሽምኪ እሞኒ? ራሄል። ኣስቱ ኸዓ ንሃለት። ንስኺ ኣካውንትብል ኢኺ ንዓ። እንታይ ትገብሪ ኣለኺ? ከመይ ትገብሪ ኣለኺ? ክትሓተኪ እያ ንሳ። ኣስቴር ከኣ ንዓ እንታይ ክትኮኒ ኢኺ? ኣካውንትብል ክትኮኒ ኢኺ። ስለዚ እዚኤን ክልቲኤን ኣተሓሒዝና ኢና ኣለና። ሓይሊ ክልተ በሉ እስኪ። ጎይታ በብክልተ እዩ ሰዲድዎም ምሽ? ስለዚ ባይ ዘ ወይ ጎይታ ከመይ ከም ዝተቐበለት ትፈልጢ ዶ እዚኣ? ኣይትፈልጥን ኢኺ። እዋይ ብሓንሳብ እንዳገልገላ ረኣይዎ ኢኹም። ከመይ ከም ዝተቐበለት ትፈልጢ እያ? ኣብዛ ሶም እዚኣ ሻሂ ስተያ ተመሳኸራ ኢኽን። ቤተ ክርስቲያን ክትተርፍ ከላ ደውልላ ኢኺ። ዝኾነ ኣርእስቲ ጸሎት ክትደልዩ ከለኺ ንዓ እንታይ ግበርላ ኢኺ? ደውልላ ኢኺ። ጎይታ ዝገበረልኪ ነገር መስክርላ ኢኺ። ፍሬንድሽፕ ግበራ። እዛ ሚሽን እዚኣ ግን ኣብዛ ዓመት እዚኣ ክልቴኽን ክትሰርሓ ኢኽን። እስኪ ካልኣይኩም ምሳኻ ኮይነ እየ ዝሰርሓ በልዎ እስኪ። ሲሪየስሊ፣ ሲሪየስሊ፣ ምሳኻ ኮይነ። ጆኒ ከምኡ በላ ነዛ ሓብቲ። ሓደ ሰብ ኢኹም ትሕዙ። I just ንሓደ ሰብ እየ ሓዙ ኢለ። እታ ዝሃብኳ ትእዛዝ እንታይ መሲልኩም? ሓደ ሰብ ሓዙ። እስኻ እስኪ በልዎ፣ መገላግልተይ ኢኻ በልዎ። ተደኸምኩ ጸልየለይ ክብለካ እየ። ነዛ ሚሽን ወሲደያ ዘለኹ ኣካውንተብል ክኸውን እየ። ሕተተኒ ኢኻ። ካብ ቤተ ክርስቲያን ክተርፍ ከለኹ ደሃየይ ግበር ኢኻ። ስለይ ጸሊ ኢኻ። ኣተባብዓኒ ኢኻ። ክጋገ ከለኹ ኣርመኒ ኢኻ። ሽማግለታት ባርኹኒ ሕጂ። ስራሕ ኣቕሊለልኩም ኣለኹ። ሃሌሉያ። ክብሪ ንጎይታ ይኹን። እዞም ክልተ እንድሕር ተተሓሒዝኩም ኣሕዋተይ፣ በቃ ኬድኩም ንሰባት፣ ሰብ ክሓምም ከሎ ክልቴኹም በጺሕኩም ክትጽልዩ ትኽእሉ ኢኹም። ኧረ ኣሜን እባኒ። ከም ገለ ከም ገለ ኣብ ከተማ ሎሚ ኬድና እንዶ ንመስክር ክትበሃሉ ትኽእሉ ኢኹም። ኧረ ኣሜን ዶኒ። እግዚኣብሔር ድማ ሓይሉ ክገልጽ እዩ። ክብሪ ንጎይታ ይኹን። ኣብ ሳንዲየጎ ልክዕ እዛ ትምህርቲ እዚኣ ምስ መሃርኩ ሓንቲ ሓፍቲ ብቴሌፎን እያ ተማሂራ፣ ኣብ ሆስፒታል ከይዳ ንስድራኣ ክትጽልየሎም ጥዒቖማ። እዚኣ ደኣ ጸልያ ኣበይ ከተፍልጥ ኢሎም። ስፓኒሽ ደቂሳ ነይራ ብኣ። ነታ ስፓኒሽ ከይዳ እስኪ ጽልየልኪ ዶ ኢላታ። ተጸለየትላ ብድድ ኢላ ኣብ ሆስፒታል። ንዓና ኸዓ ጸልይልና፣ ንዓና ኸዓ ጸልይልና ኢሎም። ኢየሱስ ክርስቶስ ጎይታ እዩ። ሓደ ሰብ እስከ በሉ ከናግፍ እየ ብዛ ዓመት እዚ። እስከ ሓደ ሰብ እስከ በሉ ከናግፍ እየ ብዛ ዓመት እዚ። ዓው ኢልካ ሓደ ሰብ እስከ በሉ ከናግፍ እየ ብዛ ዓመት እዚ። ስለዚ ንብጻይካ ከምዚ በሎ፣ ዘክር በልዎ ኢኹም፣ ህነጽ በልዎ ኢኹም፣ ሓሉ በልዎ ኢኹም፣ ኣናግፍ በልዎ ኢኹም። እስኪ ኩላኻትኩም ንጎይታ ክብሪ ሃብዎ ኢኹም። 3 ደቂቕ ኣሕሊፈ ኣለኹ። ሶሪ ፓስተረይ። God bless you. Okay.